ሰላም ክቡራት ተኸታተልትና፣ ብናይ ቴክኒካዊ ጸገማት መደባትና ንነዊሕ ድኸውን ኣቋሪጽና ኔርና። እቕሬታ እንዳሓተትና፣ ናይ ሎሚ መደብና ኸኣ ብዛዕባ ሕግታት ትራፊክ ወይ ኣገደስቲ እዮም ዝበልናዮም እዩ ክኸውን። ሰናይ ምክትታል። ሕግታት ትራፊክ ብዙሕ ዓይነት እኳ ተሃለወ፣ ግን ካብቲ ብዙሕ ገለ ኣገደስቲ እዮም። ሓደ ሰብ ኣብ ጽርግያ መኪና ሒዙ ኣብ ዝዝውረሉ ግዜ እንታይ ዓይነት ሕጊ መዓስን ናበይን እሰርሕ ንዝብል ክንርኢ ክንፍትን ኢና። ከም ንፈልጦ፣ ትራፊክ ዩስ ኣብ ደለወሉ እዋን ኣብ ትሕቲኡ ተወሳኺ ምልክት ንርኢ ኢና። ኣብቲ ትራፊክ ዩስ ዘለዎ ቦታ ኣብ ሓደ መስቀላዊ መንገዲ እንድሕር ትራፊክ ዩስ ተተኺላ ኣላ ኮይና ወይ ናይ ትራፊክ መብራህቲ ኣብ ትሕቲኣ እንድሕር ኣስተብሂልና ኮይና ተወሳኺ ምልክት ኣለዋ። ተወሳኺ ክብል እንከለኹ ከምዚ ብዚ ስእሊ ንሪኦ ዘለና ስቶፕ ትብል ኣላትና። ንኣብነት ኣብዛ ስእሊ እዚኣ፣ እዚኣ ስቶፕ እዚኣ እቲኣ ትራፊክ ዩስ ካብ ስራሕ ወጻኢ ኣብ ትኾነሉ እዋን ወይ እዛ ናይ ትራፊክ መብራህቲ ኣብ ደይ ትሰርሓሉ እዋን ወይ ኣብ ትበላሸወሉ እዋን እትሰርሕ ምልክት እያ። እዚኣ ስቶፕ እዚኣ፣ እቲኣ ትራፊክ ዩስ እንድሕር ደይ ትሰርሕ ኣላ ኮይና ንዓኣ ክትክተላ ኣለካ ማለት እዩ። ስቶፕ ትብለና ስለ ዘላ ግድን ጠጠው ኢልና ነቶም ብኡ ቆሪጾም ድኸዱ ቀዳምነት ንህቦም ወይ ንሕልፎም ማለት እዩ። ከምኡ እውን እዚኣ ካልኣይቲ ስእሊ እንድሕር ርኢና፣ ቀዳምነት ሃብ ትብለና ኣላ። እታ ትራፊክ ዩስ ከኣ ኣብ ልዕሊኣ ኣላ። እዚኣ ቀዳምነት ሃብ ትብል ዘላ ተወሳኺት ምልክት እቲኣ ትራፊክ ዩስ ካብ ስራሕ ወጻኢ ኣብ ትኾነሉ እዋን እያ ትሰርሕ። እንድሕር እታ ትራፊክ ዩስ ወይ እታ ናይ ትራፊክ መብራህቲ ትሰርሕ ኣላ ኮይና ግን እዚ ተወሳኺ ምልክት እዚ ኣይሰርሕን እዩ ወይ ኣይንስዕቦና ማለት እዩ። ንኣብነት እንድሕር ቀጠልያ ሂብና ንሓልፍ ማለት እዩ። እዚኣ ስቶፕ ትብል ዘላ ወይ እዛ ተጠንቀቕ ትብል ዘላ ኣይትምልከተናን እያ ማለት እዩ። እንድሕር እቲ ትራፊክ ዩስ ካብ ስራሕ ወጻኢ ኮይኑ ግን ወይ እቲ ናይ ትራፊክ መብራህቲ እንድሕር ደይሰርሕ ኣሎ ኮይኑ ግን ግድነት ኣብታ ትሕቲኣ ደላ ምልክት ናይ ትራፊክ ወይ እታ ምልክት ንኽተላ ማለት እዩ። ንኣብነት ቀዳምነት ሃብ ትብለና ኣላ ኣብዚኣ ስእሊ እዚኣ፣ ግድን ቀዳምነት ንህቦም ነቶም ቆሪጾም ዝኸዱ ማለት እዩ። እዚ ከምዚ ምግባሮም ከኣ መታን እቲ ሰብ እቲ ናይ ትራፊክ ዩስ ወይ እቲ ናይ ትራፊክ መብራህቲ ኣብ ደይሰራሓሉ እዋን ነንሕዲኡ መን ናበይ ክኸይድ መን ቀዳምነት ኣለዎ ከይጠፍኦ ወይ ከኣ ከይደራበሽ፣ ሓደጋ ንኸየጋጥም ኢሎም ዝገበርዎ እዩ ማለት እዩ። ኩሉ ግዜ እዚ ምልክት እዚ ኣብ ንሪኦሉ ግዜ እሞ ኸኣ እታ ትራፊክ ዩስ እንድሕር ደይትሰርሕ ኮይና ግድን ንዕኡ ንኽተሎ ማለት እዩ። ኩሉ ግዜ ከም ንፈልጦ፣ ቀይሕ እንድሕር ወሊዕልና ጠጠው በል ማለት እዩ። ብጫ እንድሕር ኮይኑ ኸኣ ተጠንቀቕ። ንኣብነት ካብ ቀይሕ ናብ ብጫ እንድሕር ትሰግር ኣላ ኮይና፣ ድሕሪኡ ቀጠልያ ክመጸካ ስለ ዝኾነ ተዳሎ ንኽትብገስ እብለና ኣሎ ማለት እዩ። ካብ ብጫ ጸኒሓ ናብ ቀጠልያ ኣብ ትሰግረሉ ማለት እዩ። እዚ ኸኣ ተዳሎ ንኽትብገስ ቀጠልያ መጽእ ኣሎ ብለና ኣሎ። ካብ ቀጠልያ ናብ ብጫ እንድሕር ትሰግር ኣላ ኮይና ግን ተዳሎ ደው ንኽትብል እዩ ዝብለና ዘሎ። ምኽንያቱ ድሕሪ እታ ብጫ ቀያሕ ስለ ትመጽእ። ምኽንያቱ ገለገለ ሰባት እታ ብጫ እውን ከም ሕለፍ ትመስሎም ኣለዉ። እዚኣ ግን ሕለፍ ማለት ኣይኮነትን። እቲኣ ብጫ ግን በይና እንድሕር ውልዕ ጥፍእ ትብል ኣላ ኮይና ግን ምናልባት እቲ ትራፊክ ዩስ ካብ ስራሕ ወጻኢ ክኸውን ይኽእል እዩ። እዚ ማለት ከኣ የጠንቅቐና ኣሎ ማለት እዩ፣ ተጠንቂቕና ንኽንሓልፍ። ቀጺልና እንሪኦ ኸኣ ብዛዕባ ትራፊክ ዩስ ወይ ከኣ ናይ ትራፊክ መብራህቲ ሕጊ ኮይኑ፣ ንኣብነት ኣብቲ ኖርማል ግዜ ወይ ከኣ ሓንቲ ትራፊክ ዩስ ቀይሕ ክትውልዓልና እንከላ ጠጠው ክንብል ከም ዘለና እንርዳእ። እዚኣ ትራፊክ ዩስ እዚኣ ግን ንሕና ንዓኣ ቆሪጽና እንድሕር ንኸይድ ኣለና ጥራሕ እያ ትምልከተና። ኣብ ገለገለ እዋናት እንድሕር ንኣብነት ኣብዛ ስእሊ እዚኣ ርኢና፣ እቲ ትራፊክ ዩስ ነቲ ብየማን ድዕጸፍ ብጸጋሙ እያ ደላ እታ መብራህቲ። ብጸጋሙ ስለ ዘላ ኸኣ እሞ ኸኣ እሱ ብየማና ይዕጸፍ ስለ ዘሎ ንዕኡ ኣይትምልከቶን እያ። ብዙሕ እዋናት ሕጂ ብዙሓት ሰባት እጋገዩ እዮም። ደይትምልከቶም ክንሳ ጠጠው ይብሉ እዮም ክሳብ ናብ ቀጠልያ ድመጽእ ማለት እዩ። ኩሉ ግዜ እቲ ትራፊክ ዩስ ወይ እቲ ናይ ትራፊክ መብራህቲ ብጸጋምካ ምስ ዝኸውን ንዓኻ ኣይምልከተካን እዩ። ብጸጋምካ ምስ ዝኸውን እሞ ኸዓ እስኻ ብየማኑ ምስ ትህሉ፣ ልክዕ ኣብዛ ስእሊ ንሪኣ ከም ዘለና፣ እንድሕር ንየማን ትዕጸፍ ኮንካ ቀዳምነት ክትህብ ኣለካ ነቶም ተዓጺፎም ዝመጹ ናባኻ፣ ዝያዳ ጥንቃቐ ኸዓ ክትገብር ኣለካ። ግን ስቶፕ ወይ እቲ ትራፊክ ዩስ ኣይምልከተካን እዩ። ጠጠው ክትብል ኣይምልከተካን እዩ፣ ቀይሕ እንድሕር ወሊዑ ኣሎ። እቲኣ ትራፊክ ዩስ ወይ እቲኣ ናይ ትራፊክ መብራህቲ ብየማንና እንድሕር ተተኺላ ኣላ ኮይና፣ እሞ ንሕና ኸዓ ንቕድሚት ተኺልና እንድሕር ክንከይድ ኮይና ግን ግድን ኢና እቲ ትራፊክ ዩስ ወይ እቲ ናይ ትራፊክ መብራህቲ ክንክተሎ ዘለና። ቀይሕ እንድሕር ወሊዑ ኣሎ ጠጠው ክንብል ኣለና ማለት እዩ። እንድሕር ከምዚ ዝበልክዎ ኣቐዲመ፣ እንድሕር ንሕና ንየማን ንዕጸፍ ኮይና እሞ ኸዓ እታ ናይ ትራፊክ መብራህቲ ወይ ትራፊክ ዩስ እንድሕር ብጸጋምና ኣላ ኮይና፣ ንሕና ኸዓ ብየማና ንዓኣ እንድሕር ንዕጸፍ ኣለና ኮይና፣ ዝያዳ ጥንቃቐ ጌርና ነቶም ብቕድሜና ዝመጹ እንሓልፍ። ጠጠው ክንብል ግን ግዴታና ኣይኮነን። ቀጺልና እንሪኦ ኸዓ፣ ኣብ ሓደ ጽርግያ መኪና ሒዝና ኣብ ንዝውረሉ ግዜ ብየማንና ዝተተኸለ ናይ ገደብ ፍጥነት ምልክት ንርኢ ኢና። እዚ ምልክት እዚ እንድሕር ኣስተብሂልና ኮይና፣ ሓደ ሓደ እዋን ሓንቲ ምልክት ጥራሕ ብየማንና ተተኺላ ንርኢ ኢና፣ ከምዚ ንሪኣ ዘለና ኣብ ስእሊ ማለት እዩ። ኣብ ገለገለ እዋናት ከኣ ክልተ ብየማንናን ብጸጋምናን ተተኺሉ ንረክብ ኢና። ገለገለ እዋናት ከኣ ኣርባዕተ ተተኺሉ ጸንሓና እዩ። ኣርባዕተ ክንብል እንከለና ከምዚ ኣብዚ ስእሊ ንሪኦ ዘለና ማለት እዩ። ክልተ ብየማንና፣ ክልተ ከኣ ብጸጋምና። ገለ እዋን ከኣ ክልተ ጥራይ ንርኢ፣ ዝበዝሐ እዋን ከኣ ሓንቲ ጥራሕ ንርኢ ዝተተኸለት ማለት እዩ። እዚ ካብ ምንታይ እዩ ከምኡ ኮይኑ ኢልኩም ሓሲብኩም ትፈልጡ ዶ? እቲ መልሱ ኸኣ፣ ኩሉ ግዜ ሓንቲ እንድሕር ተተኺላ ኣላ ኮይና፣ እቲኣ ሓንቲ እቲ እስኻ ትዝውሮ ዘለኻ መንገዲ ብ70 እዩ ድኽየድ ኢሉ የዘኻኽረና ኣሎ። ብ70 እዩ ድኽየድ፣ ዝደለኻዮ መንገዲ እዚ 70 እዩ ኢሉ የዘኻኽረና ኣሎ ማለት እዩ። ተተደጋጊማ እንድሕር ሓንቲ ጥራሕ ብየማንና ትመጸና ኣላ ኮይና፣ 70 70 እናበለት ወይ 80 80 እናበለት፣ ንዓና እቲ መንገዲ ደለናዮ እንታይ እዩ ኢልና መታን ከይንጭነቕ፣ ተደጋጊሙ የዘኻኽረና ኣሎ ማለት እዩ። ዝተኸዶ ዘለኻ ጽርግያ 70 እዩ ይብለና ኣሎ። ክልተ እንድሕር ኮይነን ብየማንናን ብጸጋምና ግን፣ ከምዚ ብስእሊ ንሪኦ ዘለና፣ ሓድሽ ሕጊ ተዋሂብካ ኣሎ ወይ ሓድሽ ናይ ገደብ ፍጥነት ተዋሂብካ ኣሎ፣ ካብቲ ዝነበርካዮ ናብ ሓድሽ ተቐይሩ ኣሎ እብለና ኣሎ ማለት እዩ። ክልተ እንድሕር ኮይኑ ሕጂ ሓድሽ ምዃኑ እቲ ገደብ ፍጥነት ሂብና ዘሎ ንርዳእ። ሓንቲ እንድሕር ኮይና ግን ኣዘኻኽረና ኣሎ ኢልና ነርና። ክልተ እንድሕር ኮይኑ ከምዚ ኣብ ስእሊ ንሪኦ ዘለና፣ እቲ ንሕና እንኸዶ ዝነበርና ገደብ ፍጥነት ተወዲኡስ ሓድሽ ገደብ ፍጥነት ሂብና ከም ዘሎ ንርዳእ ማለት እዩ። እዚ እዩ ናይዘን ክልተ ፍልልያት። ከምዚኣ ስእሊ ንሪኣ ዘለና እንድሕር ኮይኑ ግን፣ እዛ ስእሊ በዚ ንሪኣ ዘለና ኣርባዕተ ኣለዋ። 50 ትብል ኣላ ኣብ ላዕሊ፣ ኣብ ትሕቲኡ ኸዓ 30፣ ብየማን ከምኡ፣ ብጸጋም ከኣ ከምኡ፣ ትሕት ኢሉ ኸዓ ቁጽሪ ገይርለና ኣሎ። እዚ ማለት ከኣ፣ ኣብቲ ቦታ እሱ ቤት ትምህርቲ ወይ ስኩላን ስለ ዘሎ፣ ኣብቲ እዋን ናይቲ ናይ ትምህርቲ ግዜ ብ30 ክትከይድ ከም ዘለካ እነግረና ኣሎ። ብ30 ካብ ሰዓት 7 ክሳብ ሰዓት 17 ዘሎ ግዜ 30 ጥራሕ እዩ ክዝውር ድፍቀደካ። ማክስ 30 ክዝውር ኣለካ እብለና ኣሎ ማለት እዩ። ድሕሪ እቲ ሰዓታት ናይ ትምህርቲ ግን 50 ክትከይድ እፍቀደካ እዩ እብለና ኣሎ ማለት እዩ። ሕጂ እዚ ኣርባዕተ መትከሊኦም ምኽንያት ሓድሽ ሕጊ ኮይኑ፣ ሓድሽ ናይ ገደብ ፍጥነት ኮይኑ፣ ግን ከኣ ገደብ ሰዓታት ገይርልና ኣሎ። እዚ ኸኣ ካብ ሰዓት 7 ክሳብ ሰዓት 17 ዘሎ ግዜ ብ30 ክትከይድ ኣለካ እብለና ኣሎ። ድሕሪ 17 ዘሎ ግዜን ቀዳመ ሰንበትን እንድሕር ኮይኑ ግን 50 ክትከይድ ኣለካ፣ ወይ ክሳብ 50 ክትረግጽ ወይ ክትዝውር ትኽእል ኢኻ እዩ ዝነግረና ዘሎ ማለት እዩ። ሕጂ እዚ እቲ ፍልልያት ናይዘን ዝተፈላለየ ዓይነት ምልክታት ገደብ ፍጥነት ማለት እዩ። ሓንቲ እንድሕር ኮይና በይና ብየማንና ጥራሕ ዝተተኸለት ኢልና ኸኣ፣ ተተደጋጊማ ተዘኻኽረና ከም ዘላ ንርዳእ ማለት እዩ። ክልተ እንድሕር ኮይኑ ግን ካብቲ ዝነበሮ ናይ ቀደም ገደብ ፍጥነት ናብ ሓድሽ ኣስግረና ከም ዘሎ እንርዳእ። ኣርባዕተ እንድሕር ኮይነን ከኣ ከምዛ ኣቐዲመ ዝበልክዎ ኣብቲ ከባቢ እሱ ቤት ትምህርቲ ክህሉ ስለ ዝኽእል ወይ ቤት ትምህርቲ ስለ ዘሎ ብጥንቃቐ መታን ክንዝውር 30 ካብ ሰዓት 7 ክሳብ ሰዓት 17 ደሊ ግዜ ክትዝውር ኣለካ እብለና ከም ደሎ ንርዳእ። ድሕሪ 17 ወይ ከዓ ድሕሪ ቀዳሚ ሰንበት ብ50 ክንዝውር እፍቀደና እዩ። ክሳብ 50 ማክስ ክንዝውር እፍቀደና እዩ ማለት እዩ። ክቡራት ተኸታተልትና፣ ናይ ሎሚ መደብና ነዚ መስል ነይሩ። ሰላም።